ሰላም ንዓኻትኩም ይኹን ህዝቢ እግዚኣብሔር፣ ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ ከመይ ቀኒኹም? ከምቲ ልሙድ እምበኣር ግዜ ከይወሰድና ብዛዕባ ምስላጥ ቅድሚ ሕጂ ካብ ቃል ኣምላኽ ርኢና ነርና። ኣምላኻዊ ምስላጥ ዶ ወይስ ዓለማዊ ምስላጥ? እምበኣር ካልኣይ ክፋል ኣብነት ዝኾኑና እናጠቐስና ክንመሃር ኢና እሞ ኣርእስትና ብሓቂ ብጽድቂ ብትዕግስቲ ብምጽባይ ኣምላኻዊ ምስላጥ ዶ ወይስ ብመንገዲ ሓሶት፣ ብመንገዲ ሓጢኣት፣ ብመንገዲ ዓመፅ፣ ብምትላል፣ በቋራጭ ዓለማዊ ምስላጥ? ክርስቲያን በይናይ ትኸይድ ኣለኻ፣ በይናይ ንጓዓዝ ኣለና። ኩሉ ምስላጥ ካብ ኣምላኽ ኣይኮነን። ስለዚ ኣምላኻዊ ምስላጥ ኣሎ፣ ዓለማዊ ምስላጥ ኣሎ። ብኣምሆይ ክንምሃር ከለና መበገሲና ዝገበርናዮ መዝሙር ዳዊት ምዕራፍ 1 እዩ እሞ፣ ብምኽሪ ረሲኣን ዘይመላለስ፣ ኣብ መንበር መላገፂ ዘይቅመጥ፣ ኣብ መንገዲ ሓጥኣን ከዓ ዘይቀውም ኢሉ እሞ፣ ምኽሪ ናይ ረሲኣን፣ መንገዲ ናይ ሓጥኣን፣ መንበር ናይ ምልጋፅ ኣብ ህይወትና ከይሕወስ ኣቐዲምና ርኢና ነርና። ካብቲ ተማሃርናዮ ንምዝካር ዝኣክል ካብ ኢያሱ ምዕራፍ 1 ፍቕዲ 7ን 8ን ርኢና ነርና። መዝሙረ ዳዊት 37 ካብ 1 ስጋዕ 7 ኣንቢብና ነርና። ኣብ መጽሓፍ ምሳሌ 8ይ ምዕራፍን መጽሓፍ ምሳሌ 3ይ ምዕራፍን እውን ከም ዝዘከርና ከም ዘንበብና ትዝክሩ ኢኹም። ሎሚ እምበኣር ኣብነት ዝኾኑና ብኣምላኽ ዝሰለጦምን ብመንገዲ ዓለም ከይዶም ዝሰለጦም ኣለዉ ዘይሰለጦምን ፍልልዩ እንታይ ምዃኑ ክንርኢ ካብ ቃል እግዚኣብሔር ክንርኢ ክንመሃር ኢና እሞ ነዚ ካልኣይ ክፋል ጽን ኢልና ክነስተውዕል ኣምላኽ ይደግፈና። ጎይታ ነመስግነካ ኣለና። ሕጂ እውን እግዚኣብሔር ህዝብኻ ካብ ሕውስዋስ ነፃ ኮይኑ ብጽድቂ፣ ብቕንዕና፣ ብሓቂ፣ ብቅድስና ኣብ ቅድሜኻ ክንመላለስ ኣእምሮን ምስትውዓልን በዚ ቃል እዚ ክትበና፣ ተጋጊና እንተሊና ድማ ብንስሓ ክንምለስ፣ ናይ ንስሓ ጸጋ፣ ናይ ንስሓ መንፈስ በዚ ቃል እዚ ክትለቀልና ንጽሊ ኣለና። ስለ ዝሰማዕካና ተመስገን። ክብሪ ኩሉ ብሽም የሱስ ንዓኻ ይኹን። ኣሜን። ኣብ መጽሓፍ ቅዱስ ብኣምላኽ ዝሰለጦም ኣለዉ። ንዳዊት ብኣምላኽ ብዙሕ ግዜ ሰሊጥዎም ኣሎ። ሰሎሙን ቤት መቕደስ ክሰርሕ ከሎ ኩሉ ሰሪሑ ምስ ወደአ ሰለጠሉ ዝብል ኣሎ። ሕዝቅያስ እውን ነታ ቤት መቕደስ ምስ ሓደሳ ብኩሉ ኩርናዕ ከዓ ንኣምላኽ ምስ ደለዮ እግዚኣብሔር ከም ዘስለጠሉ ኣብ ካልኣይ ዜና መዋዕል ምዕራፍ 31 ቁጽሪ 21 ምዕራፍ 32 ጠቒስዎ ኣሎ። ምስላጥ ኩሉ ምስ ተወደአ ግን ዝጻረሮ ጸላኢ ከም ዝመጸ ግን እግዚኣብሔር ዓወት ከም ዝኾኖ ተዛሪቡ ኣሎ። ብ32 ካልኣይ ዜና መዋዕል ኣብ መንጎ እቲ ሓይሊ ዘለዎን ሓይሊ ዘይብሉን ንስኻ ኢኻ ሓጋዚና። ንሱ ሒዝዎ ዘሎ ቅልጽም ስጋ እዩ፣ እቲ ምሳና ዘሎ ግና እግዚኣብሔር ኣምላኽና እዩ እሞ ህድኡ ምስ በሎም ባዕሉ እግዚኣብሔር ተዋጊኡሎም እዩ። ስለዚ እናሰለጠካ ክትከይድ ከለኻ እግዚኣብሔር ኩሉ ሳዕ ስሙዝ ወይ ሰላም ወይ ሰለል ጥራይ ዝመስለና እንተኾይና ተጋጊና ኣለና። ጸላኢ እውን ክመጽእ ይኽእል እዩ፣ ግና ኣብ መስመር ስለ ዘለና እግዚኣብሔር ይድግፈና። ንኣሳ እውን ኣብ ካልኣይ ዜና መዋዕል ካብ 14፣ ምዕራፍ 14 ማለት እዩ፣ ካብ 1 ስጋዕ 10 እንተንቢብና ብኩሉ ንእግዚኣብሔር ደልይዎስ ሰለጠሉ። ከተማታት ሰሪሑ፣ ዕርድታት ሰሪሑ፣ ብኩሉ። ድሓር ከዓ ሓደ ንጉስ መጺኡ ኢትዮጵያን ሳባን ክጻረርዎ ምስ መጹ ኣሽሓት ዝቁጽሮም፣ እግዚኣብሔር ግና እቲ ውግኡ ውግእ እግዚኣብሔር ኮይኑስ ክዕወት ከሎ ንርኢ። ድሓር ግን ንጉስ እስራኤል ኣንጻሩ ተሰሊፉ፣ ንሱ ናይ ይሁዳ ንጉስ እዩ ነይሩ እሞ ክዋግኦ ምስ መጸስ ንንጉስ ኣሶር ናይ ሲርያ ንጉስ ንዓ ሓግዘኒ ኢሉ እዚ ዘይበሃል ወርቂ ምስ ሃቦ ነቢይ መጺዎ ተጋጊኻ ኢልዎ፣ ስሒትካ ኢልዎ። ቀደም ዶ ብዙሕ ሰራዊት ምስ መጸካ እግዚኣብሔር ኣየዐወተካ እንዲ፣ ሕጂ ግን ዓሽኻ ኢልዎ። ነቲ ነቢይ ክንዲ ዝሰምዖ ኣንጻሩ ተሰሊፉ ነቲ ነቢይ ናብ ቤት ማእሰርቲ፣ ነቲ ትንቢት ንሱ ተነበዮ ዝደገፉ ህዝቢ ድማ ገፊዕዎም ይብለና። እግዚኣብሔር ድማ ብሕማም ወቂዕዎ፣ በታ ሕማም እቲኣ ክምለስ ዝግብኦ ከይተመልሰ ከም ዝሞተ ኣብ ካልኣይ ዜና መዋዕል 16 ተዛሪቡ ኣሎ። ነቶም ብፍጹም ልቦም ናብኡ ጽጉዑ እግዚኣብሔር ኣዒንቱ ናብ ብዘላ ምድሪ እናዞራ ከም ዘጽንዖም ኣይትፈልጥን ዲኻ ኢልዎ እዩ። ሎሚ ኣብ ጽድቂ ደው እንተ ደኣ ኢልና መከራና እናሰምዐ ሃሰስ ኢሉ ኣበይ ከም ዘለና እናረኣየ ዝድግፍ ኣምላኽ ኣሎና። ስለዚ ኣይንዓሹ። ብድሕሪኡ እውን ናይ ዮሳፋጥ ንርኢ። ኣብ ካልኣይ ዜና መዋዕል 18 እዚ ሰብ እዚ ብዙሕ ሰለጠሉ ሰብ እዩ። ግን ምስ ኣክኣብ፣ ምስቲ ዓመፀኛ፣ ምስቲ ረሲእ ሕምነት ገይሩስ ምትሕግጋዝ ምስ ገበረ እግዚኣብሔር ጉሂሉ እዩ። ንዋራ ካብቲ ናብ ውግእ ዝኸድዎ እግዚኣብሔር ኣናጊፍዎ እዩ። መሰናገፎ ከዓ ክንዲ ዝልብም፣ ክንዲ ዝመሃር ሕውስዋስ ኮይኑ ብዛዕባ ሃብቲ ዘለዎ ናይ ምህብታም ትምኒት ከታልሎ ከሎ ንርኢ። ስለዚ ምስቲ ረሲእ ብዛዕባ መርከብ ምስራሕ ስምምዕ ገይሩ መራኽብ ምስ ሰርሐ ነተን መራኽቡ ኩለን እግዚኣብሔር ከም ዝሰበረን ንርኢ ኢና። ስለዚ እቲ ምስላጥ ካበይ ኢና ንደልዮ? ብመንገዲ ኣምላኽ ዶ ንኸይድ ወይስ ብመንገዲ ረሲኣን፣ ብምኽሪ ረሲኣን? ኣክኣብ ረሲ እዩ። ዮሳፋጥ ከዓ ናይ ኣምላኽ ሰብ እዩ። ኣክኣብ ናይ እስራኤል ንጉስ እዩ። ዮሳፋጥ ከዓ ናይ ይሁዳ ንጉስ። ስለዚ እቶም ኣብ ይሁዳ ዝነበሩ ንናይ እግዚኣብሔር ነቢያት እናሰምዑ ብመልእኽቲ ኣምላኽ ዝኸዱ ሰባት ነይሮም። ብሕጊ እግዚኣብሔር ዝመላለሱ ነይሮም። እዚ ረሲእ እዚ ግን ሕምነት ክገብር ከሎ ንጥፍኣቱ ባዕሉ ኣብ ዘየድልዮ ከም ዝኣተወ ብዛዕባ ዮሳፋጥ ነንብብ፣ ክንሪኦ ኢና ጽንሕ ኢልና። እምበኣር ምስ እግዚኣብሔር ኮይንካ ብዝተፈላለየ ናይ ሃብቲ ትምኒት፣ ናይ ስጋ ትምኒት፣ ናይ ዓለም ትምኒት ኣብ ገለ ሃንደበትን ደልሃመትን ከይተኣቱሲ ዓለማዊ ምስላጥ ጥፍኣት እዩ ዘምጽእ። ብዙሓት ክርስትያናት ርእሶም ብንጽህና እናሓለዉ ኣብ ረስሓት ካልኦት ከይኣትዉ ኢዶም ዝሓጽቡ፣ ኣካይድኦም ዝጥንቀቑ፣ በቶም ዝሰለጦም ከም ድላዮም ዝኸዱ ይቐንኡ ይኾኑ። እምበኣር ኣይትቕና ኣታ ሰብ ኣይትቕኒ። ኣብ መዝሙር ዳዊት 73 ኣሳፍ በቶም ረሲኣት ዝሰልጦም ምስ ረኣየ ክቐንእ ከሎ እሞ እታ ብንጽህናን ብቅድስናን ምምልላሱ ከም ሓደ ክሳራ ገይሩ ከም ዝረኣየ ኣብ መዝሙር ዳዊት 73 ተጻሒፉ ኣሎ። ኣብ መዝሙር ዳዊት 37 ግና በቶም ሓጢኣተኛታት ኣይትቕናእ፣ ኣይትኾሪ ክብል ከሎ ኢና ክምዕደና ከሎ ንርኢ። ስለዚ እግዚኣብሔር ንጽድቅኻ ናብ ብርሃን ዘውፅኣሉ ሰዓት ከም ዘሎ ፈሊጥካ ብጽድቂ ተመላለስ። እግዚኣብሔር እውን የስልጥ እዩ ነቶም ብትዕግስቲ ዝጽበይዎ። ኣምላኽ ንጎርሓት ብጉርሖም ከም ዝሕዞም ፍለጡ። ሎሚ እናኽጥዕመካን ብኢድካ እናኸውዕየካን ብማንካ ኮይኑ ሕውስዋስ ክርስትና ሒዝኩም ትመላለሱ፣ ኣምላኽ ኣምላኽ ከዓ ትብሉ። ኣምላኽኩም ኣይናይ ኣምላኽ፣ ኣምላኸይ ዝፈልጦ ኣነ ናይ ብርሃን ኣምላኽ፣ ናይ ሓቂ ኣምላኽ፣ ናይ ጽድቂ ኣምላኽ፣ ናይ ፍትሒ ኣምላኽ፣ ናይ ቅድስና ኣምላኽ እምበር ናይ ሓጢኣት፣ ናይ ሕውስዋስ፣ ናይ ጸልማት፣ ናይ ዓለም ኣይኮነን ይብል ኣለኹ። ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን ይብል ቀዳማይ መልእኽቲ ዮሃንስ ምዕራፍ 2 ፍቕዲ 15። ሓደ እኳ ንዓለም ተፈተዋ ንሱ ጸላእ ኣምላኽ እዩ ዝኸውን ይብለና። ዓለም ክትሓልፍ እያ፣ ፍትወታ ኸዓ። እቶም ከም ፍቓድ ኣምላኽ ዝመላለሱ ግና ንዘለኣለም ክነብሩ እዮም ይብለና። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ ይሁዳ ኣስቆሮታዊ ኣምላኽ ጸዊዕዎ እዩ፣ ግን ናይ ምህብታም ትምኒት ስለ ዝነበሮ ካብቲ ማሕፉዳ እናሰረቐ ምስቶም ጸረ ክርስቶስ ዝኾኑ ጥፍኣቱ ዝደልዩ እናተሓባበረ ምቹእ ግዜ እናደለየ ሰሊጥዎ ዶ? እዎ ሰሊጥዎ። ኩሎም ተሓባቢሮም። ይሁዳ ኣስቆሮታዊ ምስ ፈሪሳውያን ተሰማሚዑ፣ ፈሪሳውያን ምስ ሸይጣን ተሰማሚዖም፣ ኩሎም ከዓ ሰሊጥዎም። ንየሱስ ንመሓዝሲ ኩሎም ሰሊጥዎም። ምቹእ ግዜ እናተጸበዩ ሓደ መዓልቲ ምቹእ ግዜ ኮይኑሎም። እኪቲ መዓልቲ ንክርስቶስ ንዓኣቶም ግና ኩሉ ሰሊጡሎም እሞ ንጥፍኣቶም ደኣ ኾነ እምበር ንልምዓቶም ኣይኮነን። ይሁዳ ኣስቆሮታዊ ብኸንቱ ጠፊኡ፣ እቶም ኣንጻር ክርስቶስ ዝኸዱ ድማ ብኸንቱ ጠፊኦም፣ ሰይጣን ድማ ሓፊሩ ተሪፉ። የሱስ ተሰቒሉ ብሳልሰይቲ መዓልቲ ደኣ ተንስአ እምበር ኣብ መቓብር ኣይተረፈን። ስለዚ ዓለማዊ ትምኒት እናገበርኩም ኣብ ክርስትና ኣለኹ ትብሉ ሰባት ሰይጣን ከም ዘታለለኩም ክሕብረኩም እፈቱ። ኩሉ ምስላጥ ካብ ኣምላኽ ኣይኮነን ኢለ ደጊመ እዛረብ ኣለኹ። እምበኣር እስኪ ኣብ ናይ ኣሳ ክርኢ ኣብ ካልኣይ ዜና መዋዕል 16 እንታይ ዝብል ኣለዉ? እንደገና ኣብ ካልኣይ ዜና መዋዕል 18፣ እንደገና ምዕራፍ 20 ክሪኦ ኢና እሞ እስከ ንርኣዮ። እዚ ሰብዚ ጽቡቕ ሰሊጥዎ ዝነበረ፣ ብመንገዲ ኣምላኽ እናኸደ ቀኒዕዎ ዝነበረ፣ ድሓር ግን ከም እተበላሸዎ ክርኢ ንኽእል ኢና። ንትምህርቲ ክኾነና እዩ ተጻሒፉ እሞ፣ ንተግሳጽ ክኾነና እዩ ተጻሒፉ እሞ፣ እስከ ካብኣቶም ንምሃር። ኣብ 14 ኣሳ ንጉስ ይሁዳ ኢሉ ከም ሰለጠሉ ኣብኡ ተጻሒፉ ኣሎ። ምምሕያሽ ከም ዝገበረ እውን ኣብ 15 ምዕራፍ ተጻሒፉ ኣሎ። ድሓር ውግእ ካብ እስራኤል፣ ካብቲ ዝተመቕለ ክፋል፣ ላዕለዋይ ክፋል ናይ እስራኤል ምስ ኣሕዋቶም፣ ጽልኢ እቶም ናይ ላዕለዋይ ወገን እስራኤል ሰማርያ፣ ምስ ዓለም ተሓባበሩ ስለ ዝነበሩ ኣንጻር ይሁዳ ተሰሊፎም ንኣሳ ክወግኦ ምስ መጹ ኣሳ ፈሪሁ። ሽዑ ኣሳ ይብል ኣብ ቁጽሪ 2 ምዕራፍ 16 ካብ መዛግብቲ ቤት እግዚኣብሔር ቤት መንግስትን ብሩርን ወርቅን ኣውፂኡ ነቲ ኣብ ደማስቆ ዝነብር ዝነበረ ቤን ሃዳድ ንጉስ ሶርያ ሰደደሉ። እንታይ ምስ መጾ? ቁጽሪ 1 ኣሳ ኣብ ይሁዳ ምስ ነገሰ ኣብ መበል 36 ዓመቱ ባዔሻ ንጉስ እስራኤል ንይሁዳ ወረራ። ናብ ይሁዳ ገለ ከይኣቱን ከይወፅእን ከኣ ንራማ ዓረዳ። ኣብ ቁጽሪ 3 እንታይ ይብል? ኣብ መንጎ ኣቦይን ኣቦኻን ከም ዝነበረ ኢሉ። ረእይዎ እቲ ዘይግባእ ሕብረት። ኣብ መንጎይን ኣብ መንጎኻን ድማ ኪዳን ይኹን። እንሆ ብሩርን ወርቅን፣ እሰደልካ ኣለኹ እሞ ባዔሻ ንጉስ እስራኤል ካብ ምጽራረይ ምእንቲ ክኸይድሲ ነቲ ምስኡ ዝኣተኻዮ ኪዳን ኣፍርሶ በሎ። ሓደ ኣማኒ ክርስትያንሲ ምስ ዓለማዊ ክትሓባበር ትኽክል ድዩ? ይሁዳ ኣስቆሮታዊሲ ምስቶም ናይ ክርስቶስ ዝጻረሩ ሰባት ክሓብር ይግብኦ ድዩ? ንጥፍኣቱ እንተኾይኑ እወ። ቤን ሃዳድ ንንጉስ ኣሳ ሰሚዑ ሓላቑ ሰራዊት ሰዲዱ ከም ዝሓገዞ እሞ እቲ ናይ እስራኤል ንጉስ ድማ ንድሕሪት ከም እተመልሰ ኣብኡ ንርኢ። ሃናኒ ዝበሃል ነቢይ መጺኡ ግን እንታይ ኢልዎ? ቁጽሪ 7 በታ ግዜ እቲኣ ሃናኒ እቲ ረኣይ ናብ ኣሳ ንጉስ ይሁዳ መጺኡ ኣብ ክንዲ ኣብ እግዚኣብሔር ኣምላኽካ ኣብ ንጉስ ሶርያ ስለ እተመርኮስካ ሰራዊት ንጉስ እስራኤል ካብ ኢድካ መለቖ። ኢትዮጵያውያንን ሊብያውያንን ዶ ግዳ ምስ ኣዝዩ ብዙሕ ሰረገላታትን ፈረሰኛታትን ዘለዎ ዓብዪ ሰራዊት ኣይነበሩን እዮም። ኣብ እግዚኣብሔር ስለ እተመርኮስካ ግና ንኣታቶም ኣብ ኢድካ ሃብኩኻ። ነቶም ብምሉእ ልቦም ናብኡ ጽጉዑ ምእንቲ ኸጽንዖም እግዚኣብሔር ናብ ብዘላ ምድሪ እዩ ተኪሩ ዝርኢ። በዝስ ዕሽነት ኢኻ ዝገበርካ። ስለዚ ድማ ካብ ሕጂ ጀሚሩ ውግእ ክለዓለካ እዩ በሎ። ትፈልጡ ዲኹም እግዚኣብሔር ብፈተና ብመከራ ክንሓልፍ ከለና ነታ ሕሹኽሹኽታ ትመስል ድምፂ ጸሎትና ኣብ ሰማይ ኮይኑ ከም ዝሰምዓ ኣዒንቱ ናብ ብዘላ ምድሪ እየን ዞራ። ኣይረኣየንን ኣይርእየንን ዘሎ ኣይትበል ኣይትበሊ። እግዚኣብሔር ጎይታ ሰማይን ምድርን እዩ። ሰማይን ምድርን ዝመልእ ኣምላኽ እዩ። ወሰናት ምድሩ ኸዓ ኣብ ኢዱ እዮም። እግዚኣብሔር ተመስገነ ይኹን። ስለዚ ነቲ ነቢ ክንዲ ዝሰምዖ ነቲ ነቢ ጸፊዕዎ ናብ ቤት ማእሰርቲ እትይዎ ኣምላኽ ክምለስ ኢሉ ድማ ገለ መቕጻዕቲ ናይ ሕማም ምስ ሰደደሉ ኣሕሊፉ ምስ ሃቦ ክንዲ ንኣምላኽ ዝደሊ ንሓኻይም ደልዩ ንሳቶም ክፍውስዎ ይከኣሉን በኣ ድማ ሞይቱ። ዘሕዝን እዩ። ስለምንታይ ንጥፍኣትና ዝኸውን ገለ ረብሓ ክንረክብ ክንብል ናብ ገዛና ሰለሎ ነእቱ፣ መርገም ነእቱ። እዚ ነስተውዕሎ። ስለዚ ምስላጥ ካብ ኣምላኽና ይኹን። ኣብ 18 ከም ዝበልኩኹም እዚ ዮሳፋጥ እባ ዝበሃል ድማ መፂኡ፣ ከም ተዛረቦ እባ ምስ ኣክኣብ ሕምነት ከም ዝገበረ፣ ግን ሚክያስ ዝበሃል ነቢ መፂኡ ከም ተዛረቦ፣ ግደፍ እናበሎ፣ ግን ሃብቲ፣ ክብረት፣ ጥሪት ስለ ዝፈቱ ሰብዚ ብትምኒቱ ዝሰሓተ ሰብ እዩ። ቁፅሪ 1 እንታይ ይብል? 18፣ ምዕራፍ 18 ካልኣይ ዜና መዋእል፣ ዮሳፋጥ ድማ ብዙሕ ሃብትን ክብረትን ነበሮ፣ ምስ ኣክኣብ ከዓ ሕምነት ገበረ ይብለና። ምእንቲ ጥቕሙ፣ ምእንቲ ረብሑ እግዚኣብሔር ንዋራ ኣድሒንዎ ማለት እዩ። ኣብ 19 ጽቡቕ ከም ዝገበረ ይዛረብ እሞ፣ ኣብ ምዕራፍ 20 ግን ተሓባቢሮም ንጥፍኣቱ ጸላእቲ ከም ዝመጽዎ፣ ናብ እግዚኣብሔር ተማህሊሉ ድማ ኣብ ንሓድዶም እቶም ጸላእቲ ተዛቢዖም ከም ዝወደቑ ይዛረብ። ኣብቲ ናይ መጨረሽታ ግን እንታይ ይብል መሲልኩም? ኣብ ምዕራፍ 20፣ 29 ክሳዕ 37 ዘሎ እንተንቢብኩሞ፣ መወዳእታ ናይ ዮሳፋጥ ከመይ ኢሉ ከም ተወደአ ክዛረብ ከሎ፣ ዮሳፋጥ ኣብ ልዕሊ ይሁዳ ክነግስ ከሎ ወዲ 35 ዓመት ነበረ። ኣብ የሩሳሌም ኮይኑ ኸዓ 25 ዓመት ገዝአ። ኣዲኡ እናበለ ይዛረብ እሞ፣ ኣብ ቁፅሪ 36፣ ድሕሪ እዚ ግና ዮሳፋጥ ንጉስ ይሁዳ ምእንቲ ክፉእ፣ ምስቲ ክፉእ ዝግብሩ ኣሃዝያ ንጉስ እስራኤል ተሓባበረ። ክልቲኦም ተሰማሚዖም ከዓ፣ ኣብ ኤጽዮን ጋበር ዝበሃል ወይስ፣ ንርሑቕ ዝኸዳ ዝበሃል ወደብ፣ ይቕረታ፣ ኣብ ኤጽዮን ጋበር ዝበሃል ወደብ ንርሑቕ ዝኸዳ መራኽብ ሰርሑ። ሽዑ ኤሊኤዘር ወዲ ንጉስ፣ ይቕረታ፣ ኤሊኤዘር ወዲ ዶዳባሁ በዓል ማረሻ ኣብ ልዕሊ ዮሳፋጥ ንጉስ ይሁዳ ምስ ኣሓዝያ ንጉስ እስራኤል ስለ ዝሓበርካ፣ እግዚኣብሔር ነቲ ስራሕካ ከፍርሶ እዩ ኢሉ ተነበየሉ። እተን መራኽብ ከዓ ተሰብራ እሞ ንርሑቕ ክኸዳ ኣይከኣላን ይብል። ምስ ዘይግብኦ ተሓባቢሩ ንኽሰልጦ፣ ንኽህብትም፣ ትምኒትኩም ኣብ ገለ ጥፍኣት ከይውድቐኩም ሲ መንገዲ እግዚኣብሔር ይሕሸኩም፣ ይሕሸና። እግዚኣብሔር ተመስገነ ይኹን። እሞ ብመንገዲ ጥፍኣት ከይዶም ዝሰለጦም ኣለዉ ዶ? እወ፣ ኣብ ዳንኤል ምዕራፍ 8፣ ኣብ ዳንኤል ምዕራፍ 11፣ እቲ ጸረ ክርስቶስ እኳ ንሓቂ ደርቢዩስ ብመንገዲ ዓመፅ ከይዱ ከም ዝሰለጠሉ ተዛሪቡ ኣሎ። ኣብ ዘፍጥረት 13 እኳ ሎጥ ነቲ ናብ ዞኣር ዘእቱ ናይ ሰዶምን ጎሞራን ምድሪ ጎልጎል ምዃኑ ርእዩ ንዕኡ ሓርዩስ ዘይከውን ሕብረት ብምግባር ምስቶም ህዝቢ ኣብ ጥፍኣት ከም ዝወደቐ ኣይዛረብን ድዩ መጽሓፍ ቅዱስ? ክልተ ሰዓ ድሒንዎ። ሓንሳእ ኣብርሃም ተማሪኹ ምስ ከደ ኣናጊፍዎ እዩ ኣብ ምዕራፍ 14። ድሓር ግን ኣብ ምዕራፍ 19 ኩሉ ንብረቱ ከም ዝሰኣነ፣ ደቁ ሰበይቱ ከም ዝሰኣነ፣ እዚ ክንፈልጥ ይግብኣና እዩ። ነዛ ንውልቁ እኳ ብክንደይ ቀጥቀጥ ከም ዝደሓነ። ስለዚ ኩሉ ምስላጥ ካብ ኣምላኽ ኣይኮነን። ኩሉ ኣዒንትኻ ዝማርኽ፣ ንልብኻ ዝዝርፍ፣ ብኡ ተጠሊፍካ ከይትወድቕ፣ ከይትወድቂ እዚ እዛረብ ኣለኹ። ስለዚ እቲ ምስላጥ ካብ ኣምላኽ ድዩ? እቲ ምስላጥ ብመንገዲ ጽድቂ ድዩ? እቲ ምስላጥ ብመንገዲ ሓቂ ድዩ? እዚ ኣጸቢቕና ክንፈልጦ ይግብኣና እዩ። እግዚኣብሔር ተመስገነ ይኹን። እምበኣር ኣምላኽ ብጉርሕኹም ከይሕዘኩም። ኣብ ቀዳማይ ቆሮንጦስ 3:18 ክሳዕ 20፣ ኣምላኽ ንጎርሓት ብጉርሖም ይሕዞም እዩ፣ ነቶም ጥበበኛታት ከዓ ብጥበቦም ዝብል ተጻሒፉ ኣሎ እሞ፣ ተጣቢብካ ንኽጥዕመካ ኢልካ እትገብሮ ዘበለ መንፈሳዊ ህይወትካ ዘድክም ኮይኑ ክርከብ ይከኣል እዩ። ብዙሓት ነዛ ናይ ምድሪ ክሰልጦም ክብሉ ኣብ ገለ ሕልኽላኽ ኣትዮም መንፈሳዊ ህይወቶም ኣብ ዘየድሊ ዓዘቕቲ ዝኣተወ ብዙሓት እዮም። ስምዑ፣ ኣስተውዕል እብለካ ኣለኹ። ንግዚኡ እንተዘይጠዓመ ብመንገዲ ዓለምን ብመንገዲ ትምኒትን ብመንገዲ ስጋን ኬድካ ዝሰልጠካ ዘበለ መንፈሳዊ ህይወትካ ረሚሱ ምስ ኣምላኽ ዘባእሰካ ካብ ኮነ፣ ስለምንታይ ነዚ ትመርጽ? ስለምንታይ ነዚ ትመርጺ? ገለ በዚ ነገር ዝተጠሊፍኩም፣ እዚ ቃል እዚ ዝረትዓኩም ሰባት ተሊኹም ድማ ተነስሑ፣ ተመለሱ። ዝወደቐስ ኣይትንስእን ዶ? ተጋገኸ ኣይምለስን ዶ? እግዚኣብሔር ይጽበየካ ኣሎ፣ ይጽበየክ ኣሎ። እግዚኣብሔር ተመስገን ይኹን። እግዚኣብሔር ንዘለኣለም ኣይድርብን እዩ። እግዚኣብሔር ንዘለኣለም ኣይቅየምን እዩ። እሞ ካብ ኣሳ እንታይ ተማሂርና? ካብ ዮሳፋጥ እንታይ ተማሂርና? ሮብዓምሲ ምስቶም ዓበይቲ ምኽሮም ክንዲ ዝቕበል ናይቶም መንእሰያት ዕሽነታዊ ምኽሪ መሪጹስ እንታይ እሞ ጽቡቕ ረኺቡ? ሃገር እስራኤል ኣብ ክልተ ክትምቀል ዶ ኣይኮነትን? ስለዚ ዝኾነ መሰተኻ ዝመኸረካ ዘበለ ጥዑይ መሲሉካ ኣብ ገለ ሽግር ከይትኣቱ፣ ውፅኢቱ ከንቱ ከይከውን። ናይ ገሊኦም ሓጢኣት ይስዕቦም እዩ፣ ናይ ገሊኦም ሓጢኣት ድማ ይቕድሞም እዩ። እንተ ከቐድመና እንተ ክስዕበና ሲ ሓጢኣትና ከም ዝረኽበና ፈሊጥና ብጽድቂ ብንጽህና ክንመላለስ ኣምላኽ ይደግፈና። ሎሚ ዘቕንኣካን በይነይ ተሪፈ ዘብለካን ናይ ብዙሓት ብመንገዶም ብምኻድ ዝሰልጦም ምስላጥ ነዛ ክርስትናኻ ክድርቢ ዝገብረካ ሎሚ ዓለም ብኡያ መሊኣ ዘላ። ስለዚ እዚ እንተ ደኣ ኣስተውዒልኩም፣ እዚ እንተ ደኣ ተገንዚብኩም፣ እዚ እንተ ደኣ ተማሂርኩም ሲ ኣምላኽ ሕሸኒ በሉ። ኣብ ኣምላኽ ኩሉ ኣሎ። ኣብ ኣምላኽ ድማ ብእዋኑ ምስላጥ ኣሎ እዩ። እግዚኣብሔር ተመስገነ ይኹን፣ ክብሪ ንስሙ ይኹን። እምበኣር እዚ ዘንበብናዮ ነስተውዕሎ ኢና። ኣማኒ ምስ ኣማኒ ግደ እዩ፣ ምስ ዘይኣማኒ ግደ የብሉን። ብርሃን ምስ ጸልማት ሕብረት የብሉን። ክርስቶስ ምስ ሰይጣን፣ ቤት መቕደስ ምስ ቤት ጣዖት ሕብረት የብሉን። ካብ መን እዩ ምኽርኻ? ብመን ኢኻ ትምከር? ሎሚ ዋላ ክርስትያናት ይኹኑ ከታልሉኻ ይኽእሉ እዮም። ምኽንያቱ ንርእሶም ኣብ ተጠበረ ህይወት እናተመላለሱ ኣምላኾም ከም ዝሰመሮም ገይሮም ከታልሉኻን ከስምዑኻን ከም ዝኽእሉ ፈሊጥካ እግዚኣብሔር እንታይ ይብል፣ ቃሉ እንታይ ይብል፣ መንፈስ ቅዱስ እንታይ ይብል በል እምበር ተረኽበ ኢልካ ህሩግ ኢልካ ኣይትእቶ። ድሓር ምውፅኡ ከይፅግመካ ከይፅግመኪ። እግዚኣብሔር ተመስገን ይኹን። እዚ ኣብ ካልኣይ ቆሮንጦስ 6ይ ምዕራፍ ካብ 14 ክሳብ 18 ኣሎ። ኣወዳትን ኣዋልድን ክትኮኑን ኢኹም፣ ኣነ ኸዓ ክቕበለኩም እየ፣ ኣባኻትኩም ክሓድር እየ፣ ኣባኻትኩም ድማ ክመላለስ እየ ካብ በለ መንፈስ ቅዱስ ይሕሸና፣ ጎይታ ይሕሸና ይብል። እቲ ኩሉ ዝከኣሎ ጎይታ እዩ ዝብል ዘሎ። ኩሉ ዝኽእል ኣምላኽ ኣቦኻ ካብ ኮነ፣ ኩሉ ዝኽእል ኣምላኽ ኣምላኽኪ ካብ ኮነ፣ ንሱ ይሕሸካ፣ ንሱ ይሕሸኪ። እግዚኣብሔር ተመስገን ይኹን። ዘይኮነ ዝመኽሩ ዋላ ኣመንቲ ጥራይ፣ ዘይኣመንቲ ጥራይ ዘይኮነስ ኣመንቲ ከይተረፈ ኣለዉ። ኣመንቲ ዝበሃሉ ግን ዘይኣመንቲ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ዘንበብናዮ ኣብ ካልኣይ ዜና መዋዕል 14፣ ኣብ ካልኣይ ዜና መዋዕል 16፣ ኣብ ካልኣይ ዜና መዋዕል 18፣ ኣብ ካልኣይ ዜና መዋዕል 20 ዘንበብናዮ ሓዝዎ፣ ንትምህርቲ ኸዓ ይኹነኩም። ኣብርሃም በቋራጭ ክሰልጦ ብሳራ ተታሊሉ ናብ ኣጋር ምእታዉ፣ ንእስማኤል ምውላዱሲ ጭንቀት ኮይኑ ኣሎ። እኳ ደኣ ኣብ መንጎ ሳራን ኣብ መንጎ ኣጋርን ባእሲ፣ ኣብ መንጎ እስማኤልን ኣብ መንጎ ይስሐቅን ባእሲ፣ ኣብ መንጎ ኣብርሃምን ኣብ መንጎ ሳራን ባእሲ። እሞ ንግዚኡ ሰሊጥዎም ዶ? እቲ ዝርከብ ውላድ ተወሊዱ ዶ? ኣነ ክበካ እየ በሎ እንዲ ኣብ ዘፍጥረት 15። ኣነ ክበካ እየ። ኤሊኤዘር እቲ ካብ ሶርያ ዝኾነ ግዙእካ ንሱ ይኮነን ዝወርሰካ፣ ካብ ከርስኻ ዝወፀ እዩ። ውፃእ እንዶ ንዕዋፍ ንኸዋኽብቲ ሰማይ ጠምቶም። ውፃእ እንዶ ሑፃ ቁፀር፣ ከምኡ ከብዝሓካ ኢልዎ። እዚ ኣምላኽ እዚ ኩሉ ዝኽእል ኣምላኽ ዶ ይኮነ? እሞ ብምኽሪ ናይ ሳራ ተታሊሉ ግና ኣብ ክንደይ ሽግር ወዲቑ። ስለዚ እቲ ንግዚኡ ዝሰልጠካ ዝመስል ካብ ኣምላኽ ክመስለካ ይኽእል እዩ። ንግዚኡ ዘሐጉስ ክመስል ይኽእል እዩ። ፍሪኡ ግን ብላሽ እዩ። ፍሪኡ ግን ዘሕዝን እዩ። ፍሪኡ ግን ዘሳቒ እዩ። ፍሪኡ ግን ዘቆንዙ እዩ። እሞ እዚ ኩሉ ንትምህርትና ተጻሒፉ ኣሎ። ንልብም ዘለና እዚ ይብል ኣለኹ። እምበኣር ኣብ መጨረሽታ በዚ ቃላት እዚ ክዓጽዎ ይፈቱ። ንኽሰልጠካ ብትምኒትካ ብትምኒትኪ ኣብ ዘይትወፀሉ ኣብ መንፈሳዊ ህይወትካ ዘጥፍእ ታኼላ ከይትኣቱ፣ ከይትኣትዊ፣ እዚ ንልቦና ንጥንቃቐ ይኹነና። ኣነ እውን ከምኡ። እቲ ምስላጥካ ኣምላኻዊ ምስላጥ ክኾነልካ ዶ ትደሊ ኢኻ? ክኾነልክ ዶ ትደሊ ኢኺ? ቀዳማይ ኣብ ኣምላኽ ተወከል፣ ኣብኡ ተማዕቆብ። ኣብ ልቦናኻ ኣይትጸጋዕ፣ ኣብ ልቦናኺ ኣይትጸጋዒ። ምኽሪ ዓለም ኣይትስማዕ፣ ምኽሪ ረሲኣን ኣይትቀበሊ። ካልኣይ ከም ቃሉ ከም ፍቓዱ ክትመላለስ ምረጽ፣ ምረጺ። ቃሉ እንታይ ይብል በል። ተዛረበኒ ጎይታይ፣ ኣብ ቃልካ፣ ኣብ ጽሑፍ፣ ብመንፈስካ፣ ኣብ ውሽጠይ። እዚ ካባኻ ድዩ በል። ሰላም ዘይህበካ፣ ምስ ኣምላኽ ክትከይድ ሕልናኻ ሕርኽርኽ ዝብሎ ዘበለ ኣይትግበሮ፣ ኣይትግበር እዩ። ሳልሳይ ኣብ ሓቂ ጽናዕ፣ ደው በል። ብጽድቂ ብእምነት ከዓ ክትነብር ምረጽ። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ብሓቂ ብጽድቂ ንኣምላኽ ብምጽባይ ብትዕግስቲ ኣምላኻዊ ምስላጥ ዶ ወይስ ብመንገዲ ሓሶት፣ ብመንገዲ ሓጢኣት ዓመፅ፣ ብመንገዲ በለጽ፣ ብመንገዲ ምትላል በቋራጭ ኣይናይ ንመርጽ? ኩሉ ምስላጥ ካብ ኣምላኽ ኣይኮነን እሞ ናይ ኣምላኽ ምስላጥ ይሕሸና። ዝወደሓንኩም ጎይታ ይባርኩም። ኣሜን። ኢየሱስ፣ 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 ኢየሱስ።